ፊሊ ባኻ ክጅምር። ሕፅር ኣቢልካ ድሕረ ባይታኻ ኣላልየና እሞ ሽዑ ናብተን ተዳልየን ዘለዋ ናይ ገዓዳ ደርፍታት ከምኡ ገለ ሕክያታት ከም ዘለኩም ኣዕሊልኩም ኣለኹም ዶ? ሕጂ ነታ ድሕረ ባይታ ክንጅምር። ራእሲ ብመጀመርታ ናብዚ መደብ ምቕራብካ ብጣዕሚ ነመስግነካ። ካልእ ተረፈ ከዓ ማለት ድሕሪ ባይታና ንሕና ዳርጋ ብጓይላ ኣብ ገዛውቲ ኮፍ ኢልካ ክራር ዳሃረምካ ገለ ብኸምኡ ኢና መፂና። ሕጂ ከዓ ዝኾነ ደሓን ሒዝናያ ዘለና ፍትኖ። ፅቡቕ ፊሊ። ኣብ ገዛውትና ኢና ጀሚርናዮ ክትብል ፀኒሕካ እሞ እዚ ገዓዳ ኣበይ ከባቢ እዩ ገዛውትኻ? ገዛውቲ ኣነ ዝተወለድኩሉ ምህራም ጭራ እየ ተወሊደ። ሕጂ ምህራም ጭራ ኣብኡ ኣብ ኣንጎሎ ኮፍ ኢልና ክራር ንፃወት ገለ መለ ገለ ነርና። ሕጂ ካብኡ ተበገሰ እዩ እቲ መሰረት ማለት እዩ። ፅቡቕ። ሕጂ ዝፀለዉኻ ሰባት ዶ ነይሮም ናይ ገዓዳ ዝፃወቱ? ኣብዚ ሕጂ እዋን ህቡባት ስነ ጥበባውያን ክኾኑ ይኽእሉ ወይ ብቐረባ ትዝክሮም ንዓኻ ክራር ዘላምዱኻ ወይ ናይ ገዓዳ ደርፍታት ትሰምዐሎም ዝነበርካ ሰባት መን ትዝክር? እወ፣ ሕጂ እንታይ እቲ ክራር ዘላምዱኒ ብሓፈሻ ኣብ ገዛና ኣነ ኣቦይ ክራር ሃርም ስለ ዝነበረ ካብኡ ርእየ እየ ተበጊሰ። ኣብ ገዛናስ ዳርጋ ብኩላትና ኢና ንሃርም። ብዝያዳ ከዓ ብዓብዩ ምሳይ ስለ ዘሎስ ኣነ ዝበዝሕ ነገር ኣብ ናይ ገዓዳ ወይ ካብ ቀደም ዝዝክሮስ ንኮሚደረ እየ ማለት እዩ። ስቲል ነው ከዓ ክሳብ ሰዓት እዚኣ ከዓ ምስኡ እየ ዘለኹ ማለት እዩ። ቀደም ብንእሽተይ ከለኹስ ኣብ ዝኾነ ክሪኦ ከለኹ ዳርጋ ንዑ ክርኢ ኢለ እየ ዝኸይድ ነይረ። ካብ ምህራም ጭራ? ካብ ምህራም ጭራ መፅየ ኣብዚ ሓድሽ ዓዲ ኣባሻውል ገለ ኣብ እንዳስዋ ክፃወት ከሎስ ይኸዶ ነይረ። ትሪኦ ነይርካ ኢኻ። ሕጂ ብዓብዩ ከዓ ስቲል ነው እቲ ኣምላኽ ከዓ ምስኡ ረኺብኒ ማለት እዩ። ብዓብዩ ዳርጋ ናቱ እንዳረኣኹ እየ ዓብየ ኣብቲ ናይ ገዓዳ ማለት እዩ። ፅቡቕ። ሕራይ እሞ ፊሊ ካብተን ኣዳሊኹመን ዘለኹም ናይ ገዓዳ ዜማታት ንሓንቲ ተስምዐና። ሕራይ እሺ።